እግዚኣብሔር ዝተባረኸ ይኹን። እግዚኣብሔር ኣሎ፣ ባህላዊ ሕጂ እውን እግዚኣብሔር ኣሎ። ኣይትኹን ረሳዒ እያ ትብል እታ ግጥመይ። ወዲ ጎይታ፣ ጓል ጎይታ፣ ገሌኻ ዝተንፈሓኳ፣ ገሌኻ ዝሰጎምካ፣ ገሌኻ ድማ ዝጎየኻ፣ ብቓሉ ዝጎበዝካ፣ ብቓሉ ዝሃብተምካ፣ ምሕረት ኣምላኽ ዝረኸብካ፣ እንታይ ዓሚምካ፣ እንታይ ፈጺምካ፣ ዓሚ ምስ ኣምላኽ ዝተመባጻዕካ፣ ቃል ህይወት ዘሪእካ፣ ህይወት ነፍሳት ዶ ኣድሒንካ፣ ትእዛዛቱ ፈጺምካ፣ ቃሉ ከይረሳዕካ። ነፍሲ ቃል ህይወት ኣብጽሒ፣ ምስ ኣባጊዕ ክርስቶስ ውጽንዒ፣ ምስኡ ስመሪ ቃሉ ጸውዒ፣ ክረምቲ ሓሊፉስ ኣትዩ እኳ ቀውዒ። ቃልኪ ሃቢ ምስክርኪ ስምዒ፣ የብልክን እኳ እሙን መጸግዒ፣ ኣምላኽ ዝዛረብ ኣሎ ኣይትዘንግዒ። እስከ ሕተተኒ ክሓተካ፣ ምስ ኣምላኽ ግጡም ሕብረት ዶ ጌርካ፣ ምስ ሓብቲ ሓው ከ ሰናይ ዶ ጌርካ፣ ምስ ኩሉ ሰብ ብርሃን ኮይንካ፣ ፍቕሪ ክርስቶስ ዶ ገሊጽካ፣ ምስሉ ክትለብስ ዝተጸዋዕካ፣ ንዕኡ ዶ መሲልካ፣ ግለጸለይ ክገልጸልካ፣ እንታይ እዩ ምስክርካ፣ ምስጋና ዝኸውን ንልዑል ኣምላኽካ፣ ሰላም ክትህሉ ብኽብሪ ዘንበረካ፣ ዓመት ተወዲኡስ ብሰላም ኣብ ዘብጽሓካ፣ ሰማዒ ጥራይ ዘይኮነስ ተግባሪ ዶ ኮይንካ። ዓመት ሓሊፉ ብዓመት ክትካእ፣ ወዮ ዕድመይ ብቑጽሪ ክልካእ፣ ወዮ ግዜይ ብኸምዚ ክወጽእ፣ ወዮ ዕድመይ ብሰረቓ ግዜ ክጠፍእ፣ ጉያይ ከይወዳእኩ ጎይታ ከይመጽእ፣ ክላ ከይደ ምስተን ኣባጊዑ ክወጽእ፣ ምስተን ኣባጊዑ ዝድሕና ድማ ነፍሳት ከምጽእ፣ ከምዚ እዩ ጎይታ ነፍሰይ ኣይትዘንግዕ፣ ሞት ስዒሩስ ህይወት ዘምጽእ። ኦ መንፈስ ቅዱስ ስርሐይ ኣዘክረኒ፣ መርሐኒ ዲኻ ምርሓኒ፣ መሃሪ እንዲኻ መሃረኒ፣ ኣስማዒ እንዲኻ ኣስምዓኒ፣ ሓባሪ እንዲኻ መንገደይ ሓብረኒ፣ ገስጊሰ ኣለኹ ዋልታ ኣይኩነኒ፣ ኣንቂደ ኣለኹ ክብርኻ ኣርእየኒ። ኣብቲ ምጽኣት ጎይታ ምልኣት ሃበኒ፣ ኣብቲ መዓልቲ ጎይታ ትብዓት ሃበኒ። ዓመት ሓሊፉ ብዓመት ክትካእ፣ ወየ ዕድመይ ብቑጽሪ ክልካእ፣ ወየ ጉያይ ብኸምዚ ክወጽእ፣ ወየ ዕድመይ ብሰረቓ ግዜ ክጠፍእ፣ ጉያይ ከይወዳእኩ ጎይታ ከይመጽእ፣ ክላ ከይደ ምስተን ኣባጊዑ ክወጽእ፣ ምስተን ኣባጊዑ ዝድሕና ድማ ነፍሳት ከምጽእ። ከምዚ እዩ ጎይታ ነፍሰይ ኣይትዘንግዕ፣ ሞት ስዒሩስ ህይወት ዘምጽእ። ወመንፈስ ቅዱስ ስርሐይ ኣዘክረኒ፣ መርሐኒ ዲኻ ምርሓኒ፣ መሃሪ ዲኻ መሃረኒ፣ ኣስምዓኒ ዲኻ ኣስምዓኒ፣ ሓባሪ ዲኻ መንገደይ ሓብረኒ፣ ገስጊሰ ኣለኹ ዋልታ ኣይኩነኒ፣ ኣንቂደ ኣለኹ ክብርኻ ኣርእየኒ። ኣብቲ ምጽኣት ጎይታ ምልኣት ሃበኒ፣ ኣብቲ መዓልቲ ጎይታ ትብዓት ሃበኒ። ዘክሮ እንታይ ኣለካ ዕዮ፣ ንጎይታ ምሉእ ግዜ ዶ ሂብካዮ፣ ካብ ግዜኻ ቀዳማይ ዶ ሰሪዕካዮ፣ ብርሃን ኩን ከመይ ጌርካ ስዒብካዮ፣ ነፍሳት ህነጽ በቲ ቃሉ ከም መጠን ዝፈለጥካዮ፣ ትዕግስቲ ግለጽ ፍቕሩ ኣርእዮ፣ ሕጂ እንተዝመጽስ ኣበየናይ ምልኣት ምጸናሕካዮ፣ ንሱ ኣብ መደቡ ኣሎ መደብካ ግን ኣይትረስዓዮ፣ ኣማጽኡን ኣኻይድኡን ክሳብ ዘይፈለጥካዮ፣ ኩሉ ግዜ ነቒሕካ ተጸበዮ፣ እቲ ክብሪ ጎይታ ምልኣቱ ክትርእዮ። ዓብዪ ጎይታ ጥበብ ዝመልኦ መን እሞ ክበጽሖ፣ ንሱ ዝኣሰሮ መን እሞ ክፈትሖ፣ ንሱ ዝፈትሖ መን ክኣስሮ፣ ጎይታ ዘውጽኦ መን ክኽልክሎ፣ ንሱ ዝውዕሎ መን ክውዕሎ። ኣይትረስዕ ዘይሓልፍ ትንቢት ቃል ኣሎ። ኣእምሮ ንቓሕ፣ ነፍሲ እውን ኣስተውዕሎ። ኣይትረስዕ ኣምላኽ ኣብ ዙፋኑ ኣሎ። ኣይትድከም ጎይታ ይዓዪ ኣሎ። ዘመን ኣምልኾ ኮይኑ ጸሎትካ ሰሚዕዎ ኣሎ። መን ሓገዞ ንሰማይ ኣምላኽ ብዘይ ዓንዲ ክምስርታ? መን ሓገዞ ንምድሪ ብዘይ ገመድ ከትሕታ? ንምድሪ ዘቖመ ንኹሉ ፍጥረታ፣ ንውሽጣ ዘቖመ ንኹሉ ስርዓተ ህዋሳታ፣ ከም መደቡ ዝኸውን ኩሉ ስርዓታ። ብጌጋ ምሸት ኮይና ኣይትፈልጥን ወጋሕታ። መልሲ ነፍሲ ኣለኺ ዶ ምስ መደብ ጎይታ? ኣዒንትኺ ኣብርሂ ኣይጸልምታ፣ እዝንኺ ኣተኩሪ ንድምጹ ከፈታ፣ ልብኺ ስበሪ እመጽእ ኣሎ ጎይታ። ፈላጣት ተኣኪቦም፣ ሓያላት ተጸብጺቦም፣ ምሁራት ተቐሚሮም፣ ጥበብ ጠቢባን ተጣይቦም፣ ዋሃ ስልጣነ ሰልጢኖም፣ ዕቤት ጎይታ ኣብ ምጥዑ ስኢኖም፣ ትዕግስቲ የላን ምስኦም፣ ፍቕሩ ርሒቓ ካብኦም፣ ስሕተት ኮይኑ ዕብዳን ተለቒቖም፣ ሓቂ የላን ርሒቓ ካብኦም፣ ፍትሒ የላን ሃዲማ ካብኦም። ኣንቲ ነፍሲ ተፈለዪ ካብዚኦም፣ እንታይ ኣለኪ ሕብረት ምስዚኦም? የሱስ ጎይታ ምዃኑ ግን መስክርሎም፣ መሓሪ ኣምላኽ ከም ዝኾነ ኣበሳኦም ክሓድገሎም፣ ብርሃን ክኾኖም መገዶም ክመርሖም፣ ካብ ሓጢኣት ሓራ ከውጽኦም። ኣንቲ ነፍሲ እዚ እንተገበርኪ፣ ወንጌል ፍቕሪ ሓቂ እንተሓበርኪ፣ ዝጠፍአት ነፍሲ ካብ ሞት እንተመለስኪ፣ ረገምትኺ እንተመረቕኪ፣ ነዓቕትኺ እንተተዓገስኪ፣ ብቕድስና እንተተመላለስኪ፣ ፍጡራቱ ብዘይ ኣድልዎ እንተተቐበልኪ፣ ፍቕሪ ጎይታ እንተርኣኺ፣ ኣብ ምድሪ ጸግኡ በዝሓልኪ፣ ኣብ ሰማይ ድማ ዘይሓልፍ ተስፋ ወረስኪ። ኣይትተሓለሉ፣ ካብ ጉያኹም ኣይተዕርፉ፣ እግዚኣብሔር ካብ ስርሑ መዓስ ዓሪፉ፣ ይዓዪ ኣሎ ስርሑ ኣጽፊፉ፣ ልብና ግን ይትጋህ፣ ኣእምሮኹም እውን ኣንቅሑ፣ ኣካልኩም ይተሃነጽ፣ ተወፊኹም ስርሑ፣ እግዚኣብሔር ሰናይ ዝገበሮስ ኣመና እኮ በዚሑ፣ ዓሚ ሓሊፉስ ለብዘበን ከኣ በጺሑ፣ ተጊህና ንዕየ ደቂ እግዚኣብሔር ክበዝሑ፣ ኣምላኽ ክምስገን ልቢ ጎይታ ክባርኹ፣ ኣርኣያ ኩኑ ህዝብኹም ብጽሑ፣ ጸላም ስዒሮም ብርሃን ከብጽሑ፣ ብጽድቅን ቅድስናን ህዝቦም ክመርሑ፣ ብፍርሃት እግዚኣብሔር ተመሊኦም ክባረኹ፣ ጸሎት ኣብዝሑ ኣንቂህኩም ንቕሑ። እዚ ዕዮኹም፣ ዕዮኹም ኣይትረስዑ፣ ፍቕርኹም ይሰስን ህዝብታት ይስምዑ። መጸትና ሕርይቲ ዓመት ካብ ሰማያት ሰናይ ዝሓዘት፣ ነቲኣ ኣፋንያስ ነዚኣ ከኣ ኣመት፣ ሰናይ በረኸታ እናፈጸመት፣ በረኸት ጸጋ እናፈጸመት፣ ህዝቢ ክምለስ ካብ ጸላም ደልሃመት፣ ጎይታ ክፍለጥ ክርከብ ናይ ዘለኣለም ህይወት። ጸሓይና ካብ በረቐት፣ ወርሕና ካብ ደመቐት፣ ፍቕርና ካብ ተፈልጠት፣ ዕዮ ጎይታ ካብ ሰለጠት፣ ሰላም ኮይኑ ቤት ቤት ሕተት፣ ፍቕሪ ኮይኑ መልአት በረኸት። ተሳዒርካ ሰይጣን በጃኻ ኣይትማጎት። ወኣካለይን ህዝበይ ስማዕ፣ ከምቲ ቃል እግዚኣብሔር ባቕናዕ፣ ኣብቲ ሕጉ ባጽናዕ፣ ተፋቐር፣ ጉርሒ ሰይጣን ምናዕ፣ መርቕ ኣብ በረኸት ሓውኻ ኣይትቕናዕ፣ ሰይጣን ኣርሕቕ ኣብ ቤት ኣምላኽ ጽናዕ። ተወፈ ንህዝብኻ ብጻሕ፣ ብሰናይ ንቐል ብምራቐ ዝራእ፣ ርሑቕ ኣይኮነን ንዓመታ ክኸውን እዩ ጽባሕ፣ ቤት ሰይጣን ጥራያ ትትረፍ ትበል ጓሕጓሕ፣ ሽዑ ሰላም ቤትና ክበዝሕ፣ ወንጌል እግዚኣብሔር ክሰፍሕ፣ ፍቕሪ ሰናያት ትዘርግሕ፣ በረኸት ኢድካ ክበዝሕ፣ ንዓኻ ኮይኑ ንኻልኦት ክበጽሕ፣ ኣይትረስዕ ልብኻ ኣንጽሕ፣ ኣይትረስዕ ኣእምሮኻ ኣንቅሕ። ዘይኣክል ዘይከኣል ዝተባህለስ ብሓይሊ ኣምላኽ ክትፈትሕ። ደገታት ሲኦል እንተዓፈንካ፣ ነፍስታት ካብ ጥፍኣት እንተድሓንካ፣ ኣምላኽ ክባርኸካ፣ ሰላሙ ከብዝሓልካ፣ ዕዮ የእዳውካ ፍጻሜኡ ከርእየካ፣ ዘርእኻ ክባርኸልካ፣ እሙን ወደይ ክብለካ፣ ካብ ቤተይ ዝረሓቐ ዝመለስካ፣ እንካ በል ሰላመይ ናይ ዘለኣለም ሽመትካ። ኣንታ ንሕሰቦ እሞ እዚ ነገር፣ ካብዚ ዝዓቢ እንታይ ሂቡካ እግዚኣብሔር? ካብ ኣብ ጽባሕ ምስኡ ንቐል ውፈር፣ ኣብ ቤት ጽናሕ ምስኡ በዓል ሕደር። ኣንታ ሰናይ እኳ እዩ ንሱስ የብሉን ኣበር። ብድሕነት ኣሕዋትካ ምልኣት ተበሰር፣ ኣብ ቤት ኣምላኽ ኮይንካ ይትከበር። ሰይጣን ንሞት እናወሰደ ደቂስካ ድሕደር፣ ተልዓል ህዝቢ ኣምላኽ ዘይሓልፍ ግበር። ዓመት እንተሓለፈስ ንዓመት ንጽበ፣ ወይ ሓው እንተሪእኻዮስ ዘይበሰለ ዘይዓበ። ኣንታ ተጠንቀቕ እባ ናብ ሲኦል ከይድርበ፣ ንቓሕ እባ ከምቲ ጎይታ ዝበለካ ኮንካ ተጸበ። ኣብዚ ምድሪ ስጋኻ ብመከራ፣ ብነገራት መከራ እንተጸገበ፣ ረስዓዮ ነዝስ ናይዛ ዓለም ደንበ፣ ልብኻ ደኣ ኣቕልብ ኣብቲ ናይ ሰማይ ጽዋዕ ክብሪ ዝዓበ፣ በዚ ንመላለስ ብዙርያ መንፈስ ኣምላኽ ዝተኸበ። ግዜ ይጸበ ሓፍትኻ ሓውኻ ንሲኦል እናወረዱ፣ ንገሮም መንገዲ ሓቂ ናብ ጎይታ ክኸዱ፣ ከይትነግሮም ከመይ ኢሎም ክፈልጡ፣ ካብቲ እከይ ዓለም ከምልጡ፣ ናብቲ ብርሃን መንግስቲ ፍቁር ወዲ ኣምላኽ ክቕመጡ። ብርሃን ረኺብካ ብርሃን ንዓኻ ጥራይ ትሕቆፎ፣ ተባረኽ ከኣ ናብ ካልኦት ኣሕልፎ። እቲ ሰናይ ግብርስ ብምልኣት ተወለፎ፣ ክትባረኽ እምበር ዕዮኡስ ምእንቲ ጽድቁ ባዕሉ እዩ ዝሓልፎ። ስለዚ በረኸትና ነመሓላልፍ ኣባና ጥራይ ኣይነትርፎ። ብወንጌል ኣይትሕፈር፣ ኣሎ እኳ ምሳኻ እቲ ሓያል እግዚኣብሔር፣ ሞገስ ክህበካ ኣብ ኩሉ ነገር፣ ፍቕሩ ጥራይ ግለጥ፣ ምሕረቱ ንገር፣ ተበገስ ጥራይ ኢዱ ረዲእካ ግበር። ንዕኡ ባዕሉ ክተግሃሉ እዩ፣ በየን ከም ዝእቶ በየን ከም ዝስገር፣ ንዓ ጥራይ ተባረኽ ምስ ቃሉ ስመር፣ ዘይሓልፍ ጸግኡ ብርሃን ኮይንካ ዕዮኡ ግበር። ክንዲ ዓመት ብዙሕ ሓሊፉ፣ ሲኦል ግን ካብ ሞት መዓስ ዓሪፉ? ህዝቢ በታ ገፋሕ መንገዲ ሓሊፉ፣ በታ ቀጣን መንገዲ ሓሊፎም ኣብ ኣቦ ከይዓርፉ። ረሳዒ ኮይነ ንሲኦል እናረገፉ፣ ጎይታ ረኺቦም ከይኣትዉ ኣብ ሕቑፉ። እታ ቃል ጎይታ ኣብ ልበይ ዓሪፉ፣ ካባይ ናብኦም ዶ ሓሊፉ፣ ጎይታ ግን ይዓዪ ኣሎ መዓስ ዓሪፉ፣ ክብሪ ከርእዮም ዘሎ ኣብ መዓርፉ። ኣንታ ሰብ ኣይትኹን ረሳዒ፣ ኔርካ ዶ ዓሚ ኣብዚ ኣይፈልጥን እንድዒ፣ እግዚኣብሄር ግን ነይሩ ብተግባር ሰማዒ፣ ፍጡራቱ ከውጽኦም ካብ ናይ ሰይጣን ሲኦል ዋዒ፣ ከድሕኖም ካብ ሰይጣን ከዳዒ፣ ዋልታ ክኾኖም እሙን ጸግዒ፣ ኣንታ ንሱ ደኣ መኣስ ኮይኑ ገፋዒ፣ ኣንታ ሰብ ኮንካ እንደሞ ረሳዒ፣ ልሳኑ ኹን ቃሉ መውጽኢ፣ እግሩ ኹን ናይ ብርሃኑ መራሒ፣ ክባርኸካ እዩ ከም ጸግኡ ብዝሒ፣ ትእዛዙ ጥራይ ፈጽም ቃሉ ኣብጽሒ። ብሩኽ ወዲ ጎይታ፣ ብርኽቲ ጓል ጎይታ፣ ብርሃንኩም ምድሪ መሊኣታ፣ ፍቕርኹም ዓለም ሰሚዓታ፣ ውዲት ሰይጣን እዚኣ ስዒራታ፣ ወንጌልኩም ምድሪ በጺሓታ። ኣይትተኸሱ፣ ተንስኡ ወጋሕታ፣ ልቢ ርኸብዋ ብንጽህታ፣ ኣይተሕልፍዎ ትዝርኦ ቃል ሰዓታ፣ ደንበ ዓለም ትጽረ ቤታ፣ ሰብ ክምለስ ብምሉእ ናብ ጎይታ። ቃል ጎይታ ከይሰለጠ መዓስ ዓርፍ፣ ከይተንከፈ መዓስ ሓልፍ፣ ካብ ብርሃን ጸሓይ እኳ ንሱ ቅልጥፍ፣ ዝተዋህበካ ጸጋ ግን ብኸንቱ ኣይተሕልፍ። ዓሚ ተወዲኡስ ለብዘበን ድማ ክሓልፍ፣ ዲያብሎስ ነፍሳት ሓቢሩ ከየትርፍ፣ እታ ቤቱ ተባሕቢሓ ጥራይ ክትተርፍ፣ ሓንቲ ነፍሲ እኳ ንሲኦል ከይትሓልፍ፣ ተንስእ ንቐል ጎይታ ደቂስካ ከለኻ ከይሓልፍ፣ ጉያኻ ወድእ ስጉምትኻ ቀልጥፍ፣ ኣብ ምልኣት ጸግኡ ከተዕርፍ። በል ሰላም ወዲ ጎይታ፣ በል ሰላም ጓል ጎይታ፣ ውረሲ ዓለም ብምልእታ፣ ውረሲ ዓለም ብምልእታ፣ ውረሲ ዓለም ብምልእታ፣ ዓለም ከተውጽዋ ካብዚ ናይ ጥፍኣት፣ ካብዚ ናይ ስቓይ ጥፍኣታ፣ ሰላም ኣምላኽ ክምለስ ናብ ቤታ፣ ፍቕሪ ክነግስ ምስ ኩሉ ፍጥረታ፣ በዚ ክምስገን እቲ ፍቑር ጎይታ፣ ናይ ሲኦል ቤት ጸልምታ፣ ሰላምኩም መሊኡን የርእየንን ዓመታ፣ ረሳዕቲ ኣይንኹን ክሳብ ዝምለስ ጎይታ፣ የርእየና ኣምላኽ ብምሕረት፣ ብምሕረት መፈጸምታ።